ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝቢ ፖሊስ፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳትላይትን መደባትና ንኽትከታተሉ ምሳና ሓቢርኩም እትርከቡ ክቡራት ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ እነቕርቦ መደባትና ግዜ ኣኺሉ እንሆ ንፍልም ኣሎና። ኣብዚ ናይ ፍርቂ ሰዓት ጻንሖትና ብወገን ምውሃድን ቴክኒክን ምሳኹም ንጸንሕ ሙሴ ኪዳንን ሓበን የማንን ኢና። ዜና ፖሊስ ከነቐድም። ከመይ ትቕንዩ ሰማዕቲ ድምፂ ፖሊስ ኤርትራ? ንሎሚ ዝተዳለወ ሰሙናዊ ዜና ፖሊስ ንምቕራብ ኣብ መስመር ኣለኹ። ዜና ዘንብበልኩም ኤርምያስ ኣስፋ። ሰናይ ምክትታል። ንልዕሊ ኣርባዕተ ኣዋርሕ ተሰዊሩ ዝጸንሐ መታለሊ ተታሒዙ። ወዲ 35 ዓመት ዳንኤል ተስፋ ልደት ኣበራ ተቐማጢ ካናዳ ብምትላል ኣብ ቀዳማይ መደበር ፖሊስ ዞባ ማእከል ተኸሲሱ። ተኸሳሲ ንልዕሊ ኣርባዕተ ኣዋርሕ ተሰዊሩ ድሕሪ ምጽናሕ ብ3 ነሓሰ 2020 ብምክትታል ፖሊስን ምትሕብባር ህዝብን ክተሓዝ ከም ዝኸኣለ ካብቲ መደበር ፖሊስ ዝበጽሓና ሓበሬታ ገሊጹ። ክሱስ ዳንኤል ካብ ወርሒ ጥሪ 2020 ናብ ሃገሩ ኤርትራ ድሕሪ ምምጻእ ኣብ ሰንትራል ሆቴል መደቀሲ ሒዙ ናይ ሰለስተ መዓልቲ ከፊሉ ከብቅዕ ንልዕሊ 23 መዓልትታት ዳግማይ ከይከፈለ ድሕሪ ምድቃሱ ብተቐባሊ ጋሻ ሪሰፕሽን ናይቲ ሆቴል ገንዘብ ክኸፍል ኣብ ዝተሓተተሉ እዋን ካብ ደገ ክሕወለኒ ይጽበ ኣለኹ ብምባል ከታልል ድሕሪ ምጽናሕ ኣብቲ ሆቴል ሰነዳቱ ገዲፉ ክስወር ከም ዝኸኣለ ሓላፊት ምርመራ ገበን ቀዳማይ መደበር ፖሊስ ሸማይነሽ ጸጋይ ንድምፂ ፖሊስ ሓቢራ። ጉዳይ ተኸሳሲ ኣብ መስርሕ ምጽራይ ከም ዝርከብ ዝገለጸት ሓላፊት ምርመራ ገበን መታለልቲ ዝተፈላለዩ ሜላታት ተጠቒሞም ከታልሉ ስለ ዝረኣዩ ትኩርነትና ክነዕቢ ኣብ ዝተፈላለዩ ትካላት ብሓላፍነት ዝሰርሑ ሰባት ድማ ዕቱብ ምቁጽጻር ከካይዱ ከም ዘለዎም ኣዘኻኺራ። በራሚል ክሰርቕ ጸንሐ ኣብ ትሕቲ ቁጽጽር ፖሊስ ውዒሉ። ካብ ዝተፈላለዩ ገዛውቲ በራሚል ማይ ክሰርቕ ጸንሐ ተጠርጣሪ ብዝተኻየደ ምክትታልን ምትሕብባር ህዝብን ከም ዝተታሕዘ ሓምሻይ መደበር ፖሊስ ንድምፂ ፖሊስ ሓቢሩ። እዚ ሰሎሙን ተሸመ ጸጋይ ዝተባህለ ተጠርጣሪ ኣብ ወርሓት ግንቦት፣ ሰነን ሓምለን ኣብ ከባቢታት ቲራቮሎ፣ ሰምበልን ማይ ጭሆትን ብለይቲ ናብ መንበሪ ገዛ ነጢሩ ብምእታው ኣብ ውሽጢ እቲ ቀጽሪ ዝጸንሖ በራሚል ከምኡውን ብ1 ሓምለ ኣብ ፓራዲዞ ካብ ዝርከብ መንበሪ ገዛ ማውንቴን ዝዓይነታ ብሽክለታ ከም ዝሰረቐ ተረጋጊጹ። ኣብ ዝሓለፉ ኣዋርሕ ንስርቂ በራሚል ዝምልከቱ ጥርዓናት ኣብ ራብዓይ፣ ሓምሻይን ሻድሻይን መደበራት ፖሊስ ዞባ ማእከል ክምልከቱ ከም ዝጸንሑ ዝጠቐሰ ሓላፊ ምርመራ ገበን ሓምሻይ መደበር ፖሊስ ሰሎሙን ዝሰረቖ ንብረት ብሽክለታን በራሚልን ብኤግዚቢት ተታሒዙ ከም ዘሎ ገሊጹ። በዚ ኣጋጣሚ ገለገለ ሰባት ኣብ ሰዓታት ቀትርን ለይትን ኣብ ቀጽሪ ገዛ ብዘይ ሓለዋ ንብረት ገዲፎም ከም ዝንቀሳቐሱን ከም ዝድቅሱን፣ እዚ ኸኣ ንስርቂ ዝዕድም ተርእዮ ስለ ዝኾነ ብፍላይ ኣብ ሰዓታት ለይቲ ክስረቕ ዝኽእል ንብረት ኣብ ውሑስ ቦታ ክንዓጽዎን ከነቐምጦን ከም ዝግባእ ፖሊስ ዞባ ማእከል ኣተሓሳሲቡ። ወዲቑ ዝተረኽበ ገንዘብ ናብ ዋናኡ ተረኪቡ። ብ3 ነሓሰ 2020 ወዲቑ ዝተረኽበ ጥረ ገንዘብ ናብ ሻብዓይ መደበር ፖሊስ ከም ዝተረከበ ካብቲ መደበር ዝበጽሐና ሓበሬታ ገሊጹ። እዚ ወዲቑ ዝተረኽበ 4350 ናቕፋ ኣቶ ብርሃነ ሓድጉ ሰሎሙን ዝተባህለ ዜጋ ኣብ ዓዲ ጓዕዳት ከም ዝረኸቦ፣ ኣማኑኤል ክብረኣብ ወልደ ማርያም ዝተባህለ መንእሰይ ድማ ገንዘብ ጠፊኡኒ ኢሉ ኣብቲ መደበር ስለ ዘመልከተ፣ ድሕሪ ዝተገብረ ምጽራይ ናቱ ምዃኑ ስለ ዝተረጋገጸ፣ ኣብ ቅድሚ ኣረካቢ ናብ ዋናኡ ተረኪቡ። ብዘይካዚ፣ ኣብ ዝሓለፈ ፈነወ ድምፂ ፖሊስ ኤርትራ ከም ዝተገለጸ፣ ኣብርሀት ገብረ መድህን ዝተባህለት ዜጋ ዝረኸበቶ 708 ናቕፋ ናብ ዋንኡ ከም ዝተረከበ እቲ ዝረኸብናዮ ሓበሬታ ወሲኹ ገሊጹ። ኣብ መወዳእታ፣ ወዲቑ ዝጸንሓካ ገንዘብ ይኹን ንብረት ናብ መደበር ፖሊስ ናይ ምርካብን ናብ ዋናኡ ከም ዝምለስ ምግባርን ህዝቢ ኤርትራ ካብ ዝልለየሉ ሓደ ካብ ዓበይቲ ክብርታት ኮይኑ፣ ብፍላይ ድማ መንእሰያትን ቆልዑን ዝስዕብዎ ዘለዉ ተግባር ብምዃኑ፣ እዚ ዘሕብን ባህሊ ክዕቀብ ከም ዘለዎ ሓላፊ ገበን ምክልኻል እቲ መደበር ሰርጌንቲ መሓመድ ፋገር ተላብዩ። ናብ ኣህጉራዊ ዜና ፖሊስ ቅድሚ ምስጋርና መኣረምታ ኣለና። ብ29 ሓምለ 2020 ቅድሚ ቀትሪ ብዘጋጠመ ሓደጋ መኪና ኣብ ልዕሊ ቶማስ ሃብቶም ናይ ሞት ጉድኣት ከም ዝሰዓበ ኣብ ናይ 23 ነሓሰ ዘቕረበ ዜና ፖሊስ ተቓሊሑ ምንባሩ ዝዝከር እዩ። ኣብቲ ዜና ቶማስ ወዲ 19 ዓመት ከም ዝኾነ ተጠቒሱ ዘሎ ብወዲ 13 ዓመት ክእረም ምስናይ ይቕሬትኡ ንሕብር። እዚ ድምፂ ፖሊስ ኤርትራ እዩ። ዝስዕብ ኣህጉራዊ ዜና ፖሊስ እዩ። ምክትታልኩም ቀጽሉ። ድሕሪ እዛ ሙዚቃ ክምለሰኩም እየ። ኣሜሪካ ንስርዓት ሓበሬታ ኮምፒውተራት ክዕኑ ንዝወጠነ ሩስያዊ ትቕይድ። ሕቡራት መንግስታት ኣሜሪካ ኣብ ክፍለ ሃገር ኔቫዳ ንስርዓተ ሓበሬታ ኮምፒውተራት ናይ ሓደ ኩባንያ ክዕኑ ዝኽእል ማልዌር ንምጽዓን ወጢኑ ክንቀሳቐስ ንዝጸንሐ ኢጎሮቪች ክሪቾኮቭ ዝተባህለ ወዲ 27 ዓመት ሩስያዊ ምቕያዳ ምንጭታት ፖሊስ እታ ሃገር ገሊጾም። እቶም ምንጭታት ከም ዝብልዎ፣ ክሱስ ንስርዓተ ሓበሬታ ናይቲ ዒላማ ክኸውን ዝተሓጽየ ኩባንያ ሕንፍሽፍሽ ብምእታው ክዕኑ ዝኽእል ሶፍትዌር ክጽዕነሉ ንሓደ ሰራሕተኛ ናይቲ ትካል ናይ 1 ሚልዮን ዶላር ጉንዖ ክህቦ ተሰማሚዑ ነይሩ እዩ። ውጥኑ ድማ ከምዚ ድሕሪ ምግባር ተገምጢሉ፣ ነቲ ኣዕናዊ ሶፍትዌር ክንኣልየልኩም ገንዘብ ኣምጹ ኢሉ ካብቲ ግዳይ ክኸውን ዝተሓስበ ኩባንያ ብዝሒ ዘለዎ ሚልዮናት ዶላራት ክቕበል እዩ ነይሩ። እዚ በጻሕ ሃገር ተመሲሉ ብናይ ቱሪስት ቪዛ ናብ ኣሜሪካ ዝኣተወ ኢጎሮቪች ክሪቾኮቭ ነቲ ተግባር ፈጺሙ ካብቲ ሃገር ንምውጻእ ኣብ ምድላው ከሎ እዩ ኣብ ትሕቲ ቀይዲ ኣትዩ። ሳሻ ኪሳን ፓሻን ዝበሃሉን ዛጊት ዘይተታሕዙን ተሓባበርቱ እውን ንኻልእ ኩባንያ ብተመሳሳሊ ኣገባብ ዒላማ ገይሮም ምንባሮም ተፈሊጡ ኣሎ። ቅድሚ 6 ዓመት ንሓንቲ ጓል ኣንስተይቲ ዝዓመጹ ጉጅለ ተቐይዶም። መንግስቲ ግብጺ ኣብ 2014 ኣብ ፋየርማውንት ሆቴል ካይሮ ንሓንቲ ጓል ኣንስተይቲ ዝዓመጹን ኣብ ማሕበራዊ መራኸቢታት ስእላ ዝዘርግሑን ጉጅለ ኣብ ቀይዲ ንክውዕሉ ትእዛዝ ኣመሓላሊፉ ምህላው ሰብ መዚ ፖሊስ እታ ሃገር ሓቢሮም። እዚ ናይ 6 ዓመታት ሕንቅል ሕንቅሊተይ ክፍታሕ ዝኸኣለ ምስዚ ዝተጠቕሰ ተግባር ተመሳሳልነት ዘለዎ ልዕሊ 100 ናይ ዓመፅ ጉዳያት ኣብ ማሕበራዊ መራኸቢታት ጽዩፍ ኣሳእል ክዝርግሕ ዝጸንሐ ኣሕመድ ባሲም ዛኪ ዝተባህለ ጥርጡር ድሕሪ ምቕያዱ ከም ዝኾነ ዝሓበረ ፖሊስ፣ ግዳይ ዓመፅ እዞም ጉጅለ ዝኾና ደቂ ኣንስትዮ ጉደን ብመርበባት ዋትስኣፕ ኣቢሉ ናብ ቃልዕ ይወፅእን ክብረተን ይገሃስን ምንባሩ ጠቒሱ። እዚ ድማ ኣብታ ሃገር እናዛየዱ ዝመጹ ዘለዉ ገበናት ዓመፅ ንደቂ ኣንስትዮ፣ ስድራ ቤተንን ባህሊ ሕብረተሰብን ዘነውርን ዝብርዝን ክነሱ መንግስቲ ኣድህቦ ኣይገበረሉን ዝብል መረረታትን ነቐፌታታትን ኣብ ህዝቢ ኣለዓዒሉ ብምህላው ኣብቲ መንግስቲ ልዑል ጸቕጢ ፈጢሩ ከም ዘሎ እዩ ዝሕበር። ኣብ ግብጺ ንገበናት ዓመፅ ብዝምልከቱ ብዘየወላውል ዘሕትቱ ዓናቕጽ ከም ዘለዉ ዝፍለጥ እኳ እንተኾነ፣ መብዛሕትኦም ገበርቲ እከይ ደቂ ዓበይትን ጸለውቲ ሰባትን ብምዃኖም ግን ጉዳይ ተሓታትነት ብዝተፈላለዩ ኣገባባት ክሰናኸል ምጽንሑ እዩ ዝግለጽ። ተወሳኺ መንግስትን ምእንቲ መሰላት ደቂ ኣንስትዮ ዝጣበቑ ወገናትን ኣብ ልዕሊአን ዝወርድ በደላት ንምክልኻል ባዕላተን ናብ መድረኽ ብድፍረት እናወፅኣ ጸገመን ክነግራን ንመሰላተን ክቃለሳን ይጽውዑ ምህላዎም እውን ተፈሊጡ ኣሎ። ካብ ወታደራዊ መኽዘናት ዝተሰርቀ ኣጽዋር ተታሒዙ። ኣብ ኬፕ ታውን ደቡብ ኣፍሪቃ ገበነኛታት በብግዚኡ ካብ ወታደራዊ መኽዘናት ሰሪቖም ኣብ ጎነጻዊ ገበናት ክጥቀሙሎም ዝሓሰቡ ዝተፈላለዩ ዓይነታት ኣጽዋር ምሓዞም ፖሊስ እታ ሃገር ገሊጹ። ኣፈኛ ፖሊስ ኖሌሶ ሬክሳና ከም ዝበለቶ፣ ፖሊስ ህዝቢ ብዝሃቦም ሓበሬታ መሰረት ንመንበሪ ቤት ሓንቲ 42 ዓመት ዝዕድሚያ ሰበይትን ካልኦት ሰለስተ ሰብኡትን ምስ ፈተሽዮም 30 ዝኣኽሉ ሕጋዊ ፈቓድ ዘይብሎም ኣጽዋር ረኺቦም። ሬክሳና ብተወሳኺ ምስ 17ን 18ን ዓመት ዝዕድሚአን ክልተ መንእሰያት እውን ሸጓጉጥ ምርካቡ ገሊጻ። ዝበዝሑ ካብዞም ምስ ጥርጡራት ዝተረኽቡ ሸጓጉጥ ጠመናንጁን ተተኮስትን በብእዋኑ ካብ ገለ ኣባላት ፖሊስን ወታደራዊ መኽዘንን ዝተሰርቁ እዮም ነይሮም። ለበዳ ኮሮና ቫይረስ ብዘሰዓቦ ኩነታት ካብ መንበሪ ኣባይትኹም ከይትወፁ ኣብ ዝተኣወጀሉ ወቕቲ ምስ ኣጽዋር ምትእስሳር ዘለዎም ሓያሎ ገበናት ቅትለት ኣጋጢሞም ምንባሮም ከኣ እዮም ሰብ መዚ ዝገልጹ። ንሃገራዊ ስታትስቲክስ ገበን ምርኩስ ብምግባር ዝተኻየደ መጽናዕቲ እውን ብዝሒ ገበናት ቅትለት ዳግም ምግንፋሉን 45% ካብኡ ብብረት፣ 21% ድማ ብኻራ ምፍጻሞምን የብርህ። መሓዝ ዘይሕጋዊ ኣጽዋርን ተተኮስትን ካብቶም ንጎነጻዊ ገበናት ዘጋድዱ ረቋሕቲ ሓደን ቀንድን ምዃኑ ዝገለጸ ዳይሬክተር ተበግሶ ድሕነትን ጎነጻዊ ገበንን ዩኒቨርሲቲ ኬፕ ታውን ዝኾነ ጋይ ላም ደጊም ጥብቂ ቁጽጽር ክግበር ምዃኑ ኣፍሊጡ። እምበኣርከ ዝኸበርኩም ሰማዕቲ ድምፂ ፖሊስ ኤርትራ፣ ዜና ዛዚምና ኣለና። ዝተረፉ መደባትና ክትከታተሉ ብኣኽብሮት ዕድም። ሰላም። ቅኑዕ ኣተሓሳስባ ማለት ኣብ ቅኑዕ ሓሳባት ዝምርኮስ ኣገባብ ኣተሓሳስባ ማለት እዩ። መሰረት ሓቂ ኩሉ ግዜ ቅኑዕ ክኸውን ኣለዎ። ፍቕሪ ዋላ ሓሪቕካ እንከለኻ ምትሕልላይ እዩ። ካብ መጽሓፍ ክንየው እወታዊ ኣተሓሳስባ። ኣብ መደብ ምክልኻል ገበን ኣብ ዝተፈላለዩ ቦታታት እናተንቀሳቐሰት ኣብ ስርቂ ካብ ጅባ ተዋፊራ ምስ ዝጸንሐት ተኸሳሲት ፌቨን ተኬ ዝተኻየደ ቃለ መሕተት ኢና ክነቕርብ ናብቲ መደብ ከነብለኩም። ስርቂ ናይ ዝኾነ ይኹን ሽግር መፍትሒ ኮይኑ ኣይፈልጥን እዩ። ገለ ሰባት ግን ንስርቂ ከም ስራሕ ቆጺሮም ካብን ናብን እናተንቀሳቐሱ ካብ ዝተፈላለዩ ሰባትን ትካላትን ዝሰርቁ ኣይተሳእኑን። ብፍላይ ድማ ኣብ ስርቂ ካብ ጅባ ዝተዋፈሩ ሰባት ጻዕቂ ሰብ ኣብ ዝረኣየሉ ኣብ መዋፈሪ ኣውቶቡሳትን ኣውቶቡሳት ከተማን ህጡር እትዋት ከም ዝርከበሉ ዋኒን ሃነፍነፍ ምስ በሉ እዮም። ገንዘብ ስርቂ ገንዘብ ሓራም ስለ ዝኾነ ድማ ነቲ ዋናታቱ ብብዙሕ ጻዕርን ሃልከትከትን ዝረኸብዎ ገንዘብ እዞም ሓንቲ ዘይረሃጽሉ ሰረቕቲ ኣብ ሓደ ለይቲ ኣብ ዘይጠቅም ዳንኬራን ሆይሆይታን የባኽንዎ። ፌቨን ተኪኤ ትበሃል። ኣብ ዝተፈላለያ ከተማታትን ናይ ዞባ ማእከል ኣውቶቡሳትን እናተንቀሳቐሰት ካብ ጁባን ቦርሳን ክትሰርቕ ዝጸንሐት እያ። ኣብ ተመሳሳሊ ተግባራ ንሰገን ኣስመሮም ዝተባህለት ሰብ ትሕግዛ ተመሲላ ካብ ቦርሳኣ 2000 ናቕፋ ሰሪቓታ። ግዳይ ብዘቕረበቶ ጥራዕን መሰረት ድማ ንመርመራ ኣብ ትሕቲ ቀይዲ መደበር ፖሊስ ጻዕዳ ክርስትያን ኣትያ። ብኸመይ ትሰርቕ ከም ዝነበረትን ንኣተሓሕዛኣ ዝምልከትን ምስ ሓላፊ መርመራ ገበን ናይቲ መደበርን ጥርጥር ናይ ዘካየድናዮ ቃለ መሕተት ይስዕብ። ፌቨን ተኪኤ ሽመይ። ኣብዚ ጻዕዳ እምባ ተኻረይቲ ካብ ዓዲ ኬዛን ይመጽእ። ምስ ስድራ ብዙሕ ኣይኮንኩና። ከምዚ ናይ ምረት ጸገም ኣለኒ። ደገ ደገ ዘውፅአኒ። ኣብ ዓዲ ብዙሕ ይሰርቕ ነይረ። ከምዚ ገዛ ገዛ ኣትየ እንቋቑሖ ገለ ይወስድ ነይረ። እዮም ገዛ ነደይ ይዛረቡ። እንታይ እሞ ክንገብር? እንደገና ጓል ገዛትና ቆልዓ ነይራ። ካራ ብክሳዳ ኣትየላ። ብደይ ልበይ ባሮንቱ ኸይድ። ባሮንቱ መጺኣትና ደይ በኺ ኣብ ክንዳይ ጽባሕ ንጎ ኣደይ ኢልካ ታልቀሲ ኸይላትኒ ጊናነ ወላ ሓንቲ ኣይገበርኩን። ስርቂ ካብ ንእሽተይ ጀሚሩ። ስመይ ገብረ ሚካኤል ሰልጠነ በራኺ ይበሃል። ሓላፊ ገበን መርመራ መደበር ፖሊስ ጻዕዳ ክርስትያን እየ። እዚ ጉዳይ እዚ ከሳሲት ሰገን ኣስመሮም እያ ትበሃል። እቲ ገንዘበይ ተዘሚተ ኢላ እንዳጎየት ዕለት 15 ወርሒ 7 ሰዓት 3 ይኸውን መጺኣትና። ተዘሚተ እናበለት ውይ እናበለት መጺኣትና። ሽዑ ንሕና ንዓኣ ሒዝና ላዕሊ ታሕቲ ላዕሊ ታሕቲ ኢልና ደሊና ደሊና ብዝኾነ ብህዝብን በቲ ዝነበረን ምትሕብባር ኣብ ቁሸት ረኺብና ነቲ ጓል። ኣብ ቁሸት ረኺብና ሒዝናያ፣ ሒዝናያ መጺና ኣብዚ ገለገለ ቆልዑ መጀመርያ ምስ ገበርናላ እቲ ሰብ 1000 ቅርሺ ምስኣ ጸኒሑ። 700 ኣጥፊኣቶ ገዚኣቶ። ሕጂ እቲ ንብረት ሓድሽ ስለ ዝነበረ ከይድና ኣብቲ እንዳ ሙዚቃ እተን ገንዘብ መሊሶምልና እተን ንብረት እቲ ገንዘብ ከዓ መሊሱ። 300 ከዓ ተረሻ ኣጥፊኣቶ ማለት እዩ። ድሕሪ እዚ መርመራ ካልእ ምስ ተገበረላ ከዓ እዚ ካብ ዝተፈላለየ ቦታታትን ካብ ዝተፈላለየ እንዳ ኣውቶቡስ፣ ሰብ ዝእከበሉ ምስኪን ተመሲላ እንዳኸደት ብብዝሒ ገንዘብ ጠቕላላ ክሳብ 15,250 ገለ ዝኸውን ገንዘብ ኣኪባ ኣብ ዝተፈላለየ። ስለዚ እዚ ኣለዋ እታ ጓል ማለት እዩ። ካብቲ ዝሓለፍ ሕሉፍና ታሪክ ከሪ ማለት እዩ። ስለዚ ሰብ ካብ ናብ ኣውቶቡስ ተሳፊሩ ክኸይድ ከሎሲ ጥንቃቐ ክገብር። ምኽንያቱ እዚኣ ምስኪን ተመሲላ ጽግዕ ኢላ ትወስደሎም ነይራ። ሕጂ ካብ ኣተሓሕዝኡ እቲ ህዝቢ፣ ካብ ኣቃልብኡ፣ ካብ ጥንቃቐ እዩ ዝመፀ ጉዳይ እንዲ ጥንቃቐ ክገብር ከም ዘለዎ። ፌቨን ኣብ መስመራት ኣስመራ ዓዲ ዃላ፣ ኣስመራ ባጽዕ፣ ኣስመራ ከረን፣ ከረን ኣቑርደት ኮታ ዳርጋ ኣብ መብዛሕትአን ዓበይቲ ከተማታት እናተንቀሳቐሰት ትሰርቕ ምንባራ እያ ብቓላታ ትገልጽ። እቲ ዝሰረቐቶ ገንዘብ ኣብ ምንታይ ተጥፍኦ ነይራ? እታ ናይ መወዳእታ ዝተተሓሓዘትላ ህሞት ከ ከመይ ነይራ? ብኸምዚ ዝስዕብ ትገልጽ። ሕጂ እንደ ኣብዚ ብሓንቲ ጓልሲ በጋጣሚ ካፋንወኪ ምስ በልክዋ 2000 ወሲደላ። ኣነ ካብ ቆረታ እንዳመጻኹ ኣስመራ፣ ንሳ ናይ በዚ ዓዲ ከይድ ንዓይ ክስከመልኪ ስጋ ኣብቲ ዓብዪ ዓዲ ኢላትኒ። ኣብ ጻዕዳ እምባ ኣብኡ ተኻርየ ኢለያ። እቲኣ ሸረር በዚኣ ነይራ፣ ሸረር ኣቢለ ወሲደላ። ምስ ወሰድኩላ፣ እቲ ሓደ ቤተሰባ መጺኒ፣ ዋእ፣ እዚኣ ጓል ትፈልጥያ ዶ ኢሉኒ። እወ፣ ፈልጣ ገለ ኢለ። ደሓን ንዓና በል እንዳ ፖሊስ ኢሉኒ። ክኣብዮም ምስ ፈተንኩ፣ ፖሊስ ንዓይ መጺኦም። ካብቲኣ ትገዛእኩላ እንዳ ሙዚቃ ተኺለ ሒዘዮም ከይደ። እተን ተረከባ ንብረት መሊሶምሉ። ካብኣ እተን ሰልዲ ተረኪቦም። ከምዚ ኦርጋናይዝንን ቴፕ እዚኣ ብሉቱዝ ትሰርሕ። ክኸይድ ከለኹ ንበለዛ ንሓንቲ ሰበይቲ ኣብ ቦርሳ 5000 ወሲደላ። ንባረንቱ ክኸይድ ከለኹ ንሓንቲ ጓል 4000 ወሲደላ። ንኸረን እንዳኸድኩ ንሓደ ሰብኣይ 6000 ወሲደሉ። ደሓር ንሓንቲ ጓል ገንዘብ ካብ እዚ ናይ ድሕሪት ወሲደላ። ሓደ ግዜ ንባጽዕ እንዳኸድኩ ይወስድ ነይረ። ሓደ ግዜ ንጋሕቴላይ ክኸይድ ከለኹ ንሓንቲ ጓል ይወስደላ ነይረ ካብ ቦርሳ። ካብ ኣቑርደት ንተሰነይ ይኸይድ ነይረ። ሓፍተይ ኣብዚ ዝሓለቦ ማጨለት ወሲዳትኒ። ደሓር ካብ ማጨለት ክሰርቕ ፈቲነ። ከምዚ ሰልዲ ካብ ቦርሳ ናይ ሓንቲ ሰበይቲ ይወስድ ነይረ። ሰልዲ ጠፊእና ኢሎም፣ ማማ፣ እተን ሰልዲ ኣየጥፋእኽወን፣ ብቦርሳ እንኪ ይቕሬታ ኢለ። ኣዛ ጓለይ ተጋጊኺ ኢላትኒ። ኣብ ማጨለት ዝኾነ ኣይስረቕን ኢላትኒ። ገንዘብ ከምዚ ኣብ መስተን ሽጋራን የጥፍኦ ነይረ። ኣብ ባረንቱ እዚ 7 ወርሒ ተኣሲረ። ሓምሻይ መደበር፣ በዚ ሻድሻይ ሻብዓይ መደበር ኣብኣ ኣትየ ነይረ። እወ፣ ብስርቂ እየ ተኣሲረ። ሕጂ ወላ ሓንቲ ተጥዒሰ እየ ዘለኹ። ኣብ መደምደምታ፣ ኣብ ተግባራት ስርቂ ካብ ጁባ ዝዋፈሩ ሰባት መብዛሕትኡ ግዜ መን እዩ ንብረቱን ገንዘቡን ብዝግባእን ጥንቃቐን ዝሕዝ፣ መን እዩኸ ኣብ ኣተሓሕዛ ንብረቱ ሸለልትነት ዘርኢ ኣጽኒዖምን ኣለልዮምን እዮም ዝሰርቁ እሞ፣ ግዳይ ሰረቕቲ ከይንኸውን ክንጥንቀቕ ይግባእ። እዚ ድምጺ ፖሊስ ኤርትራ እዩ። ክልተ ጌጋ ቅኑዕ ኣይሰርሕን። ምስላ እንግሊዛውያን። ሕጂ እውን ካብ መደብ ምክልኻል ገበን ከይወጻና፣ ተመስገን ትኩእ ህዝብን ፖሊስን ኣብ መንጎኦም ክህሉ ዝግባእ ጥቡቕ ዝምድናን ዝህልዎ እወታዊ ብልጫታትን ብዝምልከት ዘዳለዎ ጽሑፍ ስዒቡ ዝቐርብ መደብና እዩ ክኸውን፣ ክትከታተሉ ዕድሜና እዩ። ሕጂ እውን ፖሊስን ህዝብን ኢድን ጓንትን። ኣብ ምክልኻል ገበን እቶም ቀንዲ ተዋሳእቲ ኣባላት ፖሊስ እኳ እንተኾኑ፣ ነዚ ዕማም እዚ ህዝቢ ኢዱ እንተዘይሓዊሱሉ ሸቶኡ ክወቅዕ ኣይክእልን እዩ። ህዝቢ ክበሃል ከሎ ኸኣ ንኹሎም ቀጸላታት ሕብረተሰብ፣ እንተላይ ንዘይመንግስታውያን ውድባት፣ ወነንቲ ናይ ብሕቲ ትካላት፣ ሰብ ሞያን ምሁራትን ዝሓቁፍ እዩ። ነዚኣቶም ከይሓዝካ ድማ ኣብ ምክልኻል ይኹን ምጽራይ ገበናት ስጉሚ እውን ምኻድ ዝከኣል ኣይኮነን። ህዝቢ ኣብ ምዕዋት እዚ ዝበሃል ዘሎ ፖሊሳዊ ተልእኾ እጃሙ ከበርክት እንተኾይኑ ኸኣ፣ ብዛዕባ ጠንቅታት ገበናት፣ ዘጋጥሙ ጸገማትን ኣተኣላልዮምን እኹል ሓበሬታ ክረክብ ኣለዎ። ተሳትፎ ህዝቢኸ ብኸመይ እዩ ክረጋገጽ ዝኽእል? ብቐዳምነት፣ ህዝቢ በብቦትኡ ተወዲቡ ምስ ፖሊስ ዘቀራርቦ ናይ ዘተ መኣዲ ክፈጥር ክተባባዕ ክኽእል ኣለዎ። ከምኡ እንተተገይሩ እዩ ኸኣ ምስ ፖሊስ ካብ ምምኽኻርን ምትሕብባርን ሓሊፉ ጸጥታ ከባቢኡ ዘውሕስ ኮማዊ ፖሊስ ብምቋም ኣብ ምክልኻልን ምቁጽጻርን ገበናት ተራኡ ብግቡእ ክጻወት ዝኽእል። ኣብ ምክልኻል ገበን ዝዋስኡ ግን ፖሊስን ህዝብን ጥራይ ኣይኮኑን። ኣብያተ ፍርዲ ሕጊ ተኸቲሎም ንፈጸምቲ ገበናት ምስ ክብደት ገበኖም ዝዳረግን መሃርን መቕጻዕቲ ብምሃብ ኣብ ምክልኻል ገበንን ምውሓስ ድሕነትን ግደ ክህልዎም ትጽቢት ይግበር እዩ። ኣኽበርቲ ሕግን ጠበቓታትን ኣብ ምንጋስ ፍትሒ ዝህብዎ ደገፍ እውን ብቐሊሉ ዝጥመት ኣይኮነን። እዚ ምስ ግዜን ምዕባለን እናበረኸ ዝኸይድ ዘሎ ናይ ሓበሬታን ርክባትን ቴክኖሎጂ ንኣገባብ መነባብሮ፣ ስራሕን ዝምድናታትን ህዝቢ ይቕይሮ እዩ ዘሎ። ማሕበራዊ መራኸቢታት ብወገኖም ዋላ እኳ ሓደ ሓደ ሳዕ ብዝፍንዎ ሓበሬታ ንመስርሓት ፍትሕን ጸጥታን ብድሆታት ዝኾንዎ እንተኾኑ፣ ኣብ ምክልኻል ገበናት ዘይነዓቕ ተራ ኣለዎም። ንህዝቢ እዋናዊ ሓበሬታ ብምስናቕን ምንቕቓሕን ኣብ ምክልኻል ገበናትን ምጽፋፍ ፍርዳዊ መስርሓትን ዘበርክትዎ እጃም ኣሎ። ኣብ መላእ ዓለም ዝርከቡ ኣተግበርቲ ሕጊ ንማሕበራዊ መራኸቢታት ከም መድረኽ ተጠቒሞም ንሓድሕዶም ክረዳድኡን ብሓባር ዝሰርሕሉ ባይታ ከንጽፉን ክኢሎም እዮም። በዚ ከይተሓጽሩ፣ ዓውደ ዘተ ብምውዳብን ምክያድን ምስ ማሕበረ ኮማት ዝምድናታቶም ከትርሩ ይጽዕሩ እዮም። እዚ ድማ ኣብ ምጽራይ ዝተፈጸሙ ገበናት ጥራይ ኣይኮነን ዝጠቅም። ኣቐዲምካ ናይ ክፍጸሙ ዝኽእሉ ገበናት ቀጥታዊ ሓበሬታ ካብ ህዝቢ ክትረክብ የኽእል እዩ። እዚ ብግደኡ ነቶም ገበናት ኣብ ምምካን ዝሕግዝ ብምዃኑ ኸኣ ኣገዳስነቱ ልዑል እዩ። ህዝቢ ሒዝካዩ ኩሉ ነገር ዝሰልጥ። እቲ ምንታይ ህዝቢዩ ኣብ ከባቢኡ እንታይ ይሕሰብ፣ ይእለምን ይግበርን ኣሎ ብደቂቕን ቀዲሙን ክፈልጥ ዝኽእል። መንግስታት ጎነጻዊ ገበናት ንምክልኻል እንተላይ ምስ ናይ ከባቢ ኮማት፣ ማሕበራትን በርጌሳውያን ውድባትን ብምሽራኽ ክሰርሑ ዝመርጹሉ ዘለዉ ምኽንያት እውን እዚ እዩ። ስለዚ እውን እዮም ፖሊስ ምስ ምምሕዳራት፣ ዝተፈላለዩ ትካላትን ኣብያተ ትምህርትን ተወሃሂዶም ክሰርሑ ጻዕርታት ዘካይዱ። ብሓጺሩ፣ ተሳትፎ ህዝቢ ኣብ ምክልኻል ገበን ኣገዳሲ ረቋሒ ምዃኑ ብግብሪ ተራእዩ እዩ። ገበነኛታት ካብ ቤት ማእሰርቲ ወጺኦም ዳግም ናብ ሕብረተሰብ ክጽንበሩ ከለዉ ኣብ ዝግበር ናይ ምእላዮም፣ ምህዳሶምን ማሕበራዊ ምውሃዶምን መስርሕ ማሕበረ ኮማት ክዋስኡ ይኽእሉ እዮም። ነዚ ንምትግባር ናይ ስራሕ ዕድል ክፈጥሩሎም ማሕበረሰብ፣ ዋኒነ ንግድን ዘይመንግስታውያን ውድባትን ብምሽራኽን ምትሕብባርን ክሰርሑ የድሊ። እዚ ድማ ግጉያት ተመሊሶም ናብ ገበን ንኸይኣትዉ ወሳኒ ምዃኑ እዩ ብብዙሓት ዝእመነሉ። እዚ ኣብ ተሳትፎ ማሕበረ ኮማት ዘተኮረ ኣገባብ ኣተኣላልያ እሱራት ነበር ብቐንዱ ምስ ፖሊስ ብምዝታይ ክሰላሰል ከሎ እዩ ዝያዳ ፍረ ዝህልዎ። ውጽኢታዊ ክኸውን ድማ እቲ ፍታሕ ንፍሉይ ጠለባት ናይቶም ንብዙሓት ጸገማት ዝያዳ ቁሉዓት ዝኾኑ ከም ደቂ ኣንስትዮ፣ መንእሰያት፣ ዕድመ ዝደፍኡ ኣረጋውያንን ተመዛበልትን ዝኣመሰሉ ክፋላት ሕብረተሰብ ዝምልስ ክኸውን ኣለዎ። ንምጥቕላል፣ ህዝቢ ድሕነትን ጸጥታን ከባቢኡ ክሕሎ ምስ ፖሊስ ብኽፉት ልቢ ክተሓባበር ይግባእ። ኮማዊ ፖሊስ ምምስራት እውን ኣገዳሲ ኮይኑ፣ ሓባራዊ ናይ ፓትሮል ስራሓት ምክያድ የድሊ። መቕጻዕቶም ጨሪሶም ዝወጹ እሱራት እንደገና ናብ ገበን ከይኣትዉ ምስቶም ኣብ ላዕሊ ዝተጠቕሱ መሻርኽቲ ኣካላት ብምዝታይ ናይ ስራሕ ባይታ ክፍጠረሎም ኣለዎ። ምኽሪ ዝልግሱ ዓበይቲ ዓድን መራሕቲ ሃይማኖትን ዝሕወስዎ ኮሚቴታት ምቋም እውን ኣገዳሲ እዩ። መንእሰያትን ፖሊስን ንምቅርራብ ኣብ ኣብያተ ትምህርቲ እንተላይ ኮሌጃት ጎስጓሳት ምክያድ ክድፍኣሉ ኣለዎ። ብሓጺሩ፣ ህዝብን ፖሊስን ኢድን ጓንትን ኮይኖም ምስ ዝሰርሑ ጥራይ እዩ እቲ ገበናት ናይ ምክልኻልን ምጽራይን ተልእኾ ሸቶኡ ክወቅዕ ዝኽእል። ሓላው ኣለዋ ነዛ ከተማ፣ ከምስየ ግርማ ኮይኑዋ ጸኒዑ ኣጽኒዕዋ። ደኺመ ከይበለ ለይቲ ኮነ ቀትሪ፣ ተሪር እዩ ዓጽሙ ጽኑዕ ሓይሊ፣ ዳዊት ናይዛ ዓዲ። ይነቅል ኣሎ ትእዛዙን ኣኽቢሩ፣ ይግስግስ ኣሎ ሰላም ከስፍን ኢሉ። ገበነኛ ዘለሊ ተግባሩ ንዝሓላልኾ፣ ኣማንዩ ንፖሊስ ሰዲድካ ተልእኾ። ይነቅል ኣሎ ትእዛዙን ኣኽቢሩ፣ ይግስግስ ኣሎ ሰላም ከስፍን ኢሉ። ገበነኛ ዘለሊ ተግባሩ ንዝሓላልኾ፣ ኣማንዩ ንፖሊስ ሰዲድካ ተልእኾ። ኣንታ ኢሮብ ሃገር ኣብ ኣኽራን ጎላጉል፣ ልብኻ ኣንጺፍካ እኳ ዘይትሓድር፣ እናዘለልካ ካብን ናብን ንድሕነት ህዝብኻን መሬትካን ተኽብር። ሞጒት መጋየፂ በዓል ሞያ መድህን ናይ ህዝቢ ኸልወላ ነዛ ዓዲ። ሃልወላ፣ ሃልወላ፣ ንበረላ ነዛ ዓዲ። ናትካያ ክብረትካያ፣ ወርቅኻያ ዘውዲ። ሳላኻ፣ ሳላኻ፣ ሰላም ኣንጊስካሉ እዚ መንገዲ። ሳላኻ፣ ሳላኻ፣ ሰላም ነጊስዋ እዛ መንገዲ። ተማዛዚ፣ ኣንታ ተኣዛዚ፣ ካብ ናብ ተመላላሲ፣ በዓል ሞያ፣ መድህን ናይ ህዝቢ፣ ሃልወላ ነዛ ዓዲ። ኣብ ሕጊ ሓደ ሰብ ገበነኛ ዝኸውን ንመሰል ካልኦት ሰባት ክግህስ እንከሎ እዩ። ኣብ ስነ ምግባር ግና ሕማቕ እንተሓሲብካ ጥራይ ገበነኛ ኢኻ። ኢማኑኤል ካንት። ዓበይቲ ሰባት ካብ ምጽጋን ቆልዑ ምህናጽ ይቐልል። ፍረደሪክ ዶግላስ። ሓላዊ ኣለዋ ብዝብል ኣርእስቲ ዝተዘየመት ናይ ድምጻዊት ሰምሃር ገብረኢየሱስ ኣባል ጉጅለ ባህሊ ፖሊስ ደርፊና ክንሰምዕ ጸኒሕና። ሎሚ ኣብ መደብ ግጥሚ ኣባል ምድላው መጽሔት ህዝብን ፖሊስን ኣለም ተስፋሚካኤል ሆየ ብዝብል ኣርእስቲ ዘዳለዋ ግጥሚ ሓበን የማነ ከተቕርባ እያ። ሆየ፣ ሆየ፣ ኣሕዋት ሆየ በሉ፣ ማስክ ጓንቲ ዕጠቑ። ንተሓጸብ ኢድና ርሕቀትና ሓሊና። ሆየ ሽግ ወልዑ ዓመት ክትሳገሩ፣ ንዓመታ ክትርእዩ ኮሮና ተባሪሩ። ንዓ፣ ንዓ ሆየና ጥዕና ሒዝካልና፣ ሆየ እናበልና ንስገሮ ኮሮና። ኣይትገራህ መንእሰይ ኮሮና ክቑጸይ። ኢድና ሓጺብና ሆየ፣ ተፈናቲትና ሆየ፣ ሆየ እናበልና ሆየ፣ ንስገሮ ኮሮና ሆየ። ንዓ፣ ንዓ ሆየና ጥዕና ሒዝካልና፣ ካብ ሓሚምካ ሕክምና፣ ተኸናኺንካ ጥዕና። ስግር ማዕዶ ኮሮና ኣሎ፣ ስግር ባሕሪ ኮቪድ ኣሎ። ውሻጠና ኮሮና ኣሎ፣ ከይቀትለና ነባርሮ። ኣሜሪካ ኮሮና ኣሎ፣ ኣውስትራልያ ኮሮና ኣሎ፣ ኤስያ ኣፍሪቃ ኮሮና ኣሎ፣ ኣብ ኤውሮጳ ኮሮና ኣሎ። ነጥፍኣዮ ሓቢርና ንስዓሮ ኮሮና። ዓመት ንዓመታ ምስ ጥዕና ካብ ሕማም ኮሮና የድሕነና። ናይ ክታበት ዓመት ይግበረልና፣ ነጻ ካብ ኮሮና ይግበረና። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ቶማስን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ብሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።